ኣብዚ ዝመጽእ ዘሎ 5 6 ዓመታት ንበሎ፣ ኣብ ከመይ ዝበለ ወፍሪ ኣብ ኣፍሪቃ እንተዋፈርኩ እቲ ዝበለጸ ውጽኢት ዘምጽኣለይ? ሓቂ ክንዛረብ ማለት እቲ ዝበለጸ ወፍሪ ዝበዝሐ ግዜ ኣብቲ ኮምፕሊኬትድ ወይ ከዓ ኣደናጋሪ ዝኾነ ቢዝነስ ሞዴል ዘይኮነ ዘሎ፣ ማለት ኣብዚ ናይ ሃይ ቴክኖሎጂ ንሪኦ ዘለና ከም ናይ በዓል ክሪፕቶ ገለ ዘይኮነ፣ ብጣዕሚ ቀሊል ዝኾነ፣ ብፍላይ ብኣፍሪቃ ንሪኦ ከለና ማለት እዩ፣ ንመዓልታዊ ንጥቀመሉ ነገራት ክፈትሓልና ዝኽእል፣ በቃ እቲ መሰረታዊ ማለት እዩ። ከም በዓል ገዛውቲ ክኸውን ይኽእል እዩ፣ ናይ ምግቢ ንበልዖ ክኸውን ይኽእል እዩ፣ ናይ ትራንስፖርት መጓዓዝያታት ማለት እዩ። ሓፈሻዊ መዓልታዊ ንጥቀመሉ ምግብታት ድዩ መጓዓዝያታት ክኸውን ይኽእል እዩ፣ እቲ ዝበለጸ ወፍሪ ክብል ከለኹ ማለት እዩ። ስለዚ ኣብዚ ቪድዮ እዚ እምበኣር እተን ሸውዓተ ኣዝየን ኣገደስቲ ዝኾና ካብ ቴክኖሎጂ ወጻኢ፣ ናይ ቴክኖሎጂ ምናልባት ናይ በይኑ ቪድዮ ክሰርሓልኩም ይኽእል እየ። እዚ ግን ካብ ቴክኖሎጂ ወጻኢ እቲ ዝበለጸ ሓሳባት ናይ ወፍሪ ኣብ ኣፍሪቃ ብፍላይ ነዚ ዝመጽእ ዘሎ 5 ዓመታት እንታይ ውጽኢት ከምጽእ ይኽእል ወይ ከዓ እቲ ዝበለጸ ዓይነት ወፍሪ እሞ ከዓ ብፍላይ ኣብ ኢስት ኣፍሪቃ ከም በዓል ኬንያ፣ ዩጋንዳ፣ ከም በዓል ታንዛንያ፣ ኩለን ሓፈሻዊ እዘን ኢስት ኣፍሪቃ ግሩፕ ዝበሃላ፣ ከምኡ እውን ኣብ በዓል ዌስት ከም በዓል ጋና፣ ኣንጎላ ዝኣመሰላ ከዓ ጽቡቕ ውጽኢት ከምጽኣ ስለ ዝኽእላ ሓፈሻዊ ናተን እተን ሸውዓተ ብሉጻት ዝኾና ወፍርታት ሼር ክገብረልኩም እየ። ሰናይ ምክትታል። ራይት፣ ሕጂ ማለት ከምኡ ክብል ከለኹ ዝበዛሕኩም ኣፍሪቃ፣ ስለምንታይ ኣፍሪቃ ኣብዚ ግዜ እዚ ክትብሉ ትኽእሉ ኢኹም። ኣነ እቲ ዝበለጸ ውጽኢት ኣፍሪቃ ከምጽእ እዩ ዝብል እምነት ኣለኒ። ነዚ ዝመጽእ ዘሎ 20፣ 30፣ 40 ዓመታት ብፍላይ ክንሪኦ ከለና፣ ኢቭን ነዚ ዝመጽእ ዘሎ 5 ዓመታት እቲ ዝበለጸ ውጽኢት ከምጽኣሉ ዝኽእል ቢዝነስ ኣብ ኣፍሪቃ ክኸውን ይኽእል ዝብል እምነት ኣለኒ። ቀንዲ ከምኡ ዘበለኒ ዝኸኣለ ግን እንታይ እዩ? ኣፍሪቃ ኣብዚ ግዜ እዚ 1.5 ቢልዮን ዝኣክል ህዝቢ እዩ ዘለዋ፣ እቲ ፖፑሌሽን ናይ ኣፍሪቃ ሓፈሻዊ ማለት እዩ። ኣብ ዝመጽእ ዘሎ 25 ዓመታት ማለት ብ2050 ክንበጽሕ ከለና ከባቢ 2.5 ቢልዮን ክበጽሕ ይኽእል እዩ ዝብል ግምታት ወይ ከዓ ሓፈሻዊ ይወሃቦ እዩ እቲ ቁጽሪ ማለት እዩ። ሕጂ ካብ 1.5 1 ቢልዮን ዝኣክል ህዝቢ ክውስኾ ከም ዝኸውን እዩ ዝሕብረና ዘሎ ኣብ ውሽጢ ክንደይ ዓመታት እዩ? ሓጺር ዓመታት፣ 20፣ 25 ዓመታት። ስለዚ እዚ ኩሉ ፖፑሌሽን ኣብ ምንታይ እዩ ክነብር? ማለት ካብ ዓድታት ካብ ገጠራት ናብ ከተማታት ክመጽእ እዩ። ኣብ ከተማ ዘሎ ህይወቱ ከመሓይሽ ክፍትን እዩ። ሓፈሻዊ ላዕሊ ክኸይድ እዩ። ምስ ብዝሒ ህዝቢ ከዓ ቁጠባ ናይ ሓንቲ፣ ማለት ሓንቲ ኮንቲነንት ወይ ሃገር ክዓቢ ትጽቢት ዝግበረሉ እዩ። ንሱ ጥራይ ዘይኮነ ኣብ ኣፍሪቃ ማለት ብፍላይ ኣብዚ ናይ ኢስት ኣፍሪቃ ክንርኢ ከለና ከባቢ 515 ሚልዮን ዝኣክል ህዝቢ እዩ ዘሎ። ማለት ሆርን ኣፍሪቃ፣ ቀርኒ ኣፍሪቃ ወሲኽካ ምስዚአን ናይ በዓል ኬንያ፣ ዩጋንዳ ሓዊስካ ክኸውን ከሎ ከባቢ 515 ሚልዮን ህዝቢ እዩ ዘሎ። ብዓይኒ ዓለም ክንሪኦ ከለና ዳርጋ 6 ሚእታዊት ናይ ህዝቢ ዓለምስ ኣብ ኢስት ኣፍሪቃ እዩ ዝቕመጥ። ተኣምር እዩ። ንሱ ጥራይ ዘይኮነ ግን ኢኮኖሚ ወይ ከዓ ቁጠባ ናይ ኢስት ኣፍሪቃ ሓደ ካብቲ ዝዓበየ ዕብየት ዘምጽእ ዘሎ ቁጠባ እዩ። ማለት እቲ ኢኮኖሚክሊ ክንሪኦ ከለና ፋስት ግሮው እዩ ዝገብር ዘሎ፣ ቀልጢፉ እዩ ዕብየት ዘርኢ ዘሎ። ስለዚ እዚ ኩሉ ኣብ ግምታት ብምእታው ጽቡቕ ውጽኢት ከምጽእ እዩ ዝብል እምነት ኣለኒ ማለት እዩ። ንሱ ጥራይ ዘይኮነ AfCFTA ገለ ዝበሃል ከምዚ ኣፍሪካን ኮንቲነንታል ፍሪ ትሬድ ኤርያ ኢሎም ዝጽውዕዎ ከምዚ ነፍሲ ወከፍ ሃገር ኣብ ኣፍሪካ ዘለዋ ዳርጋ 55 ሃገራት ብነጻ ቪዛ እንዳኸድካ ትሬድ ክትገብር፣ ናይ ሸቐጣት ክትገብር መገድታት ምኽፋት ዘሎ፣ እዚ ንባዕሉ ብኣወንታዊ ሓደ ካብቲ ዘርእዮ ዝኽእል ነጥብታት እዩ ማለት እዩ። ራይት፣ እዚ ብቐሊል እዩ። ካልእ ኣብ ልዕሊኡ ግን ንኣብነት ካብቲ ታሕተዋይ ክላስ ዝበሃል ታሕተዋይ ህይወት ዝነብር ናብቲ ማእከላይ ዝሰግር ዘሎ ሰብ ብጣዕሚ ብዙሕ እዩ። ብዙሕ ህዝቢ ናብኡ ክሰግር ከሎ ከዓ ብዙሕ ጠለብ ናይ ገዛውቲ፣ ናይ ምግቢ፣ ናይ ሰርቪስ፣ ናይ ኣገልግሎት ክንብል ከለና ከም ዝመጽእ ብጣዕሚ ርጉጽ እዩ። ማለት ካብ ድኽነት ናብቲ ዕብይ ዝበለ ደረጃ ክትበጽሕ ከለኻ ብዙሕ ናይ ምንቅስቓሳት ናይ ገንዘብ ክግበር እዩ። ብዙሕ ሰርኩሌሽን ናይ ገንዘብ ዝግበር እንተሃልዩ ከዓ ብዙሕ ገንዘብ ክትሰርሕ ወይ ከዓ ክትእቱ ትኽእል ኢኻ። ምኽንያቱ ቁጠባ ናይቲ ዓዲ ከዓ ብሰንኩ መሰረት ላዕሊ ክኸይድ ትጽቢት ስለ ዝግበረሉ። እዚ እቲ ቀንዲ ምኽንያታት ኣፍሪቃ ጽቡቕ ውጽኢት ከምጽእ ይኽእል ዝብል ኢለ ዝኣምነሉ ኣነ እየ ማለት። ናትኩም መጽናዕቲ ክትውስኹ ኩሉ ግዜ ደስ እዩ ዝብለኒ፣ ብናተይ ውሳነ ጥራይ ክትውስኹ ዘይኮነ፣ ሓፈሻዊ ግን ገለ ካብቲ ኣገዳሲ ነጥብታት ዝብሎ እዩ ማለት እዩ። ስለዚ እዘን ሸውዓተ ነጥብታት ዝብለኩም እምበኣር ከምዚ ኮምፕሊኬትድ ዘይኮነ ኩሉ ብቐሊሉ ሲምፕል ዝኾነ እየ ዝፈቱ ኣነ። ስለዚ ሲምፕል ኩሉ ሰብ ክርድኦ ብዝኽእል መገዲ ከርእየኩም እዩ ማለት። ከምዚ ማለት እንታይ ዓይነት ወፍሪ እዩ፣ ብኸመይ መገዲ ኢኻ ገንዘብ ክተእትወሉ ትኽእል፣ እንታይ ጠለብ እዩ ዘለዎ፣ ኣብነታት ናቱ እዩ ማለት እንታይ ዓይነት መስርሕ እዩ፣ ኩሉ መግለጺ ሓጽር ሓጽር ኣቢለ ክህበኩም ክፍትን እየ። ሸውዓተ እየን ዘለዋኒ። ኣይ ቲንክ ብድሕሪት እየ ክጅምር ሓሲበ ነይረ፣ ግን በቲ ኣነ ብዙሕ ከድምዓሉ ይኽእል እየ ዝብል ግምታት ዝገበርኩሉ ንዓኹም ከዓ ክጠቕመኩም እዩ ዝበልክዎ ብሪል ስቴት ወይ ከዓ ብገዛ ኽራይ ክጅምር እየ ማለት። ሪል ስቴት ክብል ከለኹ ግን ገዛውቲ፣ ፕሮፐርቲ ከመይ ጌርካ ገዛውቲ ትሃንጽ ዝብል እዩ ማለት እዩ። ስለዚ እንታይ ማለት እዩ ብሪል ስቴት ብሕጽር ዝበለ? ከምዚ መሬት ትገዝእ፣ መሬት ገዚእካ ንዕኡ ቢልድ ትገብሮ፣ ትሃንጾ፣ ኩልና ንፈልጦ ኢና እቲ መስርሕ ማለት እዩ። ዩኒትስ ትሰርሕ፣ 10 ድዩ 50 ድዩ ከከም ዓቕምኻ ክሰርሖ ትኽእል ኢኻ። ብድሕሪኡ ንገዛውቲ ክካረዩ ዝደልዩ ፋሚሊ፣ ስድራ ቤት ክኾኑ ይኽእሉ እዮም፣ ተምሃሮ ክኾኑ ይኽእሉ እዮም። ከምኡ እውን ከም በዓል ዲያኒ ዝኣመሰለ፣ ከም በዓል ሞምባሳ ሰሚዕኩሞ ትኽእሉ ኢኹም ኣብ ኬንያ ንኣብነት፣ ጽቡቕ ገዛ ክራይ ዝወስድ፣ ምኽንያቱ ብዙሕ ቱሪስት፣ ብዙሕ ጸዓዱን ጸለምትን እሞ ኸኣ ካብ ደገታት ማለት እዩ ዝመጹሉ ቦታታት ስለ ዝኾነ ጽቡቕ ውጽኢት ከምጽእ ይኽእል እዩ ዝብል ግምት ኣለኒ፣ ሪል ስቴት ማለት እዩ። ሶ ብኸመይ ይሰርሕ? ከም ዝበልኩኹም መሬት ትሃንጽ፣ መሬት ትገዝእ፣ ሶሪ፣ ኣኳየር ላንድ ትገብር፣ ንዕኡ ትሃንጾ። ክትሃንጽ ከለኻ ግን እንታይ ጠለብ ኣሎ? ኣፎርደብል ድዩ? ከመይ ዓይነት ውጽኢት ክህልዎ ይኽእል? ሎኬሽን፣ ምኽንያቱ ገዛ ክትገዝእ ከለኻ ወይ ብሓፈሻ መሬት ክትገዝእ ከለኻ ሎኬሽን ናምበር ዋን እዩ። እቲ ቦታ ትገዝኣሉ ዘለኻ ቀዳማይ። ስለዚ ንሱ ብግምት ከነእትዎ ክንክእል ኣለና ማለት እዩ። ብድሕሪኡ ብጣዕሚ ቀሊል እዩ፣ ምኽንያቱ ዝካረየልካ ኩሉ ግዜ ክትረክብ ኢኻ፣ ኣይትስእን ኢኻ። ኣብ ኢስት ኣፍሪቃ ብፍላይ በዓል ኬንያ ክንሪኦ ከለና ማለት እዩ። ከምኡ እንተዘይኮይኑ ከዓ ኤርቢኤንቢ ከተካርዮ ትኽእል ኢኻ። ብዙሓት ቱሪስት ስለ ዘለዉ ከምዚ ኤርቢኤንቢ ማለት መዓልታዊ ብክብር ዝበለ ገንዘባት እንዳካረኻ ንቱሪስት ጥራይ ከተካርዮ ትኽእል ኢኻ። ወርሓዊ ከተካርዮ ተዘይመሪጽካ ማለት እየ። ሓደ ኣብነት እዩ ዝኸውን ዘሎ። ንኣብነት ኣብ ናይሮቢ፣ ኣብዚ ኣነ ናይሮቢ እየ ዝቕመጥ ዘለኹ ኣብዚ ግዜ እዚ፣ እቱን ውፅእ እንዳበልኩ ማለት እዩ። ሓፈሻዊ ኣብዚ ማእከል ከም በዓል ኬንያታ ዩኒቨርሲቲ ከባቢ ዘሎ ክንደይ ተምሃሮ እዮም ዝመሃሩ ዘለዉ? ከባቢ 1 ሚልዮን ዝኣኽሉ ተምሃሮ እዮም ዓመታዊ ዩኒቨርሲቲ ዝምረቑ ሕጂ ንኣብነት ኣብዚ ኬንያ። ስለዚ ምስዚ ከምኡ መጠን ባስ ንተምሃሮ ወላ ክካረይዎ ዝኽእሉ ሕስር ዝበለ ገዛውቲ ኣብ ደሓን ዝኾነ ቦታታት ክትሕዝ ትኽእል ኢኻ። እዚ ከዓ ዝበዝሐ ግዜ ቢዚ እዩ። ኣብ በዓል ኪጋሊ ቤት ሪሰርች ዝገበርክዎ ከዓ ብዙሕ ግዜ ኣብቲ ሚድ ኢንካም ኣፓርትመንት ወይ ከዓ ፍላት ዘለዎ ብጣዕሚ ቅልጡፍ ዕብየት የርኢ ካብቲ ዘሎ እዩ። ኣብ ጋና እንተኸይድና ከዓ እሞ ዋላ ብዩቱብ ድዩ ኣብ ካልእ ነገራት ሪሰርች ክትገብሮ ትኽእሉ ኢኹም። ኣብ ኣክራ ብሓፈሻ ማለት እዩ። ጋና ከዓ ጥዑማት እዮም ባይዘወይ እቶም ህዝቢ። ዲያስፖራ ወይ ከዓ ካብ ደገ መፂኦም ናይጀርያውያን ይኾኑ ጋናውያን ይኾኑ ኬንያውያን ብሓፈሻ ናብ ጋና ከይዶም ብዙሓት ገዛውቲ ዝገዝእሉ ግዜ እዩ ዘሎ። ብሓፈሻ ኣብቲ ቡሚን ዝገብር ዘሎ እዩ ዲማንድ ወይ ከዓ እቲ ጠለብ ብጣዕሚ ላዕሊ ዝኸደሉ ቦታ ኣብዚ ግዜ። ሶ ብኸመይ መንገዲ ኢኻ ተእቱ? እቲ ቀዳማይ ረንታል ገዛ ክራይ ኢለኩም 7 ሚእታዊት 10 ሚእታዊት ረንታል ይልድ የምፃልካ እዩ። ብፍላይ ኣብዚ ናይ ኢስት ኣፍሪካ ክንሪኦ ከለና ወይ ከዓ ዕብየት ኣፕሪሺየት ክገብር ይኽእል እዩ። ንኣብነት 100,000 ዶላር ዝገዛእካያ፣ ጀስት ሃይፖተቲካል ሓፈሻዊ ዝብለኩም ዘለኹ፣ ኣብ ዓመት 110፣ 120፣ 130 እንዳበለት ኣብ ውሽጢ 6፣ 7፣ 10 ዓመታት ገንዘብካ ክትመልሰልካ ትኽእል እያ። እንታይ ብምግባር? እቲ ኣፕሪሺየሽን ወይ ከዓ ክብሪ ናይቲ ገዛ ብምውሳኽ ጥራይ ማለት እዩ። ስለዚ ሪል ስቴት ሓደ ካብቲ ዝበለፀ ውፅኢት ከምፅእ ከም ዝኽእል ሙሉእ እምነት እዩ ዘለና ኣነ። ናተይ እምነት እዩ ከም ዝበልኩኹም። ስለዚ ገዛውቲ ክትገዝኡ ምስ ትደልዩ ከማን ኦፍ ኮርስ እቲ ሓፈሻዊ ፍልጠትን ሓሳባት ክንበኩም ንኽእል ኢና። ፀገም ዘለዎ ኣይኮነን። ኣብ እቲ ዲስክሪፕሽን ክገድፈልኩም እየ ናይ ቴሌግራም ግሩፕ፣ ኣብኡ ጆይን ተጌርኩም ሓፈሻዊ ዝመፅእ ትምህርትታት ኣሎ ኣብ ዝመፅእ ዘሎ። ሓደ ቀንዲ እቲ ካብቲ ትምህርቲ ግን ናይ ሪል ስቴት ክኸውን እዩ። ስለዚ ኣብኡ ጆይን ጌርኩም ተፀኒሕኩም ተወሳኺ ሓበሬታታት ክንበኩም ኢና ማለት እዩ። ቁፅሪ 2 ብዙሓት ትፅበይዎ ነርኩም ክትኮኑ ትኽእሉ ኢኹም። ንሱ ከዓ ናይ ፖልትሪ ወይ ከዓ ኣግሪ ቢዝነስ ኢልና ከምዚ ንግዲ ናይ ደርሆ ወይ ሕርሻ ኢልና ንፅውዖ ዘለና ሓደ ካብቲ ዝዓበየ ጠለብ ክረክብ ካብ ዝኽእል እዩ ማለት እዩ። ሶ እንታይ ኢኻ ትገብር ማለት እዩ? ኣብዚ ናይ ሕርሻ ናይ ደርሆ ናይ ገለ ዝብል ዘለኹ እንታይ ኢኻ ትገብር ኣብኡ? ወል ምግቢ ኢኻ ክተፍሪ። ምግቢ ክብል ከለኹ ግን ከምዚ እንቋቑሖ ክኸውን ይኽእል ንኣብነት፣ ወይ እንስሳታት ደርሆ ዝብሎ ዘለኹ፣ ደርሆ፣ እንቋቑሖ፣ ጨቋውቲ፣ ፀባታት ድዩ፣ ኣሕምልቲ ድዩ፣ ፍረታት ድዩ፣ ሓፈሻዊ ምስዚ ናይ ኣግሪካልቸር ናይ ደርሆን ናይ ሕርሻን ዝተተሓሓዘ ምግብታት እንታይ ክትገብር ኢኻ? ፕሮዲስ ክትገብር ኢኻ ወይ ከዓ ከተፍሪ ኢኻ ማለት እዩ። እዚ ምስ ኣፍረኻ ብኸመይ መገዲ ኢኻ ክሰርሕ? ወይ ሓደ ጨቋውቲ ትገዝእ መጀመርያ ማለት ንኣብነት ናይ ደርሆ እንተ ሓሲብካ ጨቋውቲ ተምፅእ፣ ሬስ ትገብሮም፣ ተዕብዮም። ዝኾነ ሽዑ እቲ ኤግስ ወይ ከዓ እንቋቑሖ ምስ ኣበሉ ዲኻ ክትሸጦ ወይ እቲ ስጋ ዲኻ ኣብኡ ከለኻ ኣዕቢኻ ክትሸጠን ንዐን ብዓብዩ ፅቡቅ ገንዘብ ከተምፅኣሉ ትኽእል ኢኻ። ብፍላይ ኣብዚሕካ ክትገብር ምስ ትኽእል ማለት እዩ። ንኣብነት ከምዚ 1 ኤካር ከባቢ 4,000 ስኩዌር ሜትር ማለት እዩ። 4,000 ስኩዌር ሜትር ወይ ዳብል ናቱ ክንደይ ዝኸውን ዘሎ? 8,000 ስኩዌር ሜትር ከባቢ መሬት ክትረክብ እንተኽኢልካ ፅቡቅ ውፅኢት ከምፃልካ ይኽእል እዩ። ብዙሕ ሬዝ ብምግባር ብዙሕ እንቋቑሖታት ብምምፃእ ማለት እዩ። እቲ ካልኣይ ከዓ ዝበዛሕና ንፈልጦ ኢና፣ ሕርሻ ብዙሕ ስለ ዘሎ ብዓድና ማለት እዩ። ከም በዓል ኮሚደረ ድዩ፣ ሽጉርቲ ድዩ፣ ካቤጅ ድዩ ዝኣመሰሉ ከተዕቢ ትኽእል ኢኻ ማለት እዩ። ናይ ሕርሻ ነገራት ሕጂ ካባይ ትምህርቲ እስኹም ትፈልጡ ትኾኑ ትኽእሉ ኢኹም። ሓፈሻዊ ግን ሓደ ካብቲ ጠለብ ዘለዎ ከም ዝኾነ ብዙሕ ሓፈሻዊ ሓበሬታ ኣለኒ ማለት እዩ። ስለዚ ብፍላይ እዚ ናይ ጨቋዊት ምፍራይ ድዩ ናይ ካልእ ነገራት ፅቡቅ ኣታዊ ከምፃልካ ይኽእል እዩ። እዚ ዝብለኩም ዘለኹ እምበኣር እቲ ሳልሳይ መሰረት ናቱ እንታይ ኢኻ ትገብሮ? ናብ ማርኬት ወይ ከዓ ናብ ዕዳጋ ክትውርድ ኢኻ። ናብ ቤት ትምህርቲ ዲኻ ክትወስዶ ትኽእል፣ ናብ ሆቴላት ዲኻ ክትዝርግሖ፣ ናብ ሱፐርማርኬታት ዲኻ ክትሸጠሎም፣ ፅቡቅ እቶት ከምፅኣልካ ሓደ ካብቲ ዝኽእል ምኽንያታት ይኸውን ኣሎ ማለት እዩ። ኣብነታት እንተርኢና ሓደ ካብቲ ፅቡቅ ውፅኢት ዘምፅኣ ዘለዎ ማለት ንኣብነት ኣብ ዩጋንዳ፣ ኦኬ፣ ኣብ ዩጋንዳ ሓንቲ ኤግ ወይ እንቋቑሖ እንተቢልካ ማለት እቲ ፅቡቅ ሳፕላይ ወይ ከዓ ጠለብ ቀረብ ዝረክብ ዘሎ ቦታ እዩ። ንኣብነት ኣብ ዩጋንዳ ተሪእና፣ ኣብ ታንዛንያ ተኸይድና ከምዚ ሳንፍላወር ዝኣመሰለ ኦይል ወይ ከዓ ዘይትታት ዘሎ ፅቡቕ ቢዝነስ ዝሰርሕ እዩ፣ ብጣዕሚ ፅቡቕ ማለት እዩ። ኣብ በዓል ኣንጎላ እንተኸይድና ከዓ ልክዕ ከምኡ ኣብቲ ከባቢያዊ ዝኾነ ከምዚ ናይ ጨቃዊት ክብለኩም ዝፀናሕኩ ናይ ምፍራይን ናይ ካልእ ነገራትን ብጣዕሚ እቲ ጠለብ ዘለዎ ዕዳጋ ከም ዝኾነ በቲ ሪሰርች ዝገበርክዎ። ብኸመይ መገዲ ኢኻ ገንዘብ ተእቱ ዝብል ሕቶ ክህሉ ይኽእል እዩ። ምክንያቱ ሓንቲ ካብተን ዝምልሰን ዘለኹ ሕቶታት ንሳ እያ። ሓደ መዓልታዊ መሸጣታት ክትገብር ኢኻ፣ እንቋቑሖታት ብዙሕ ከተፍሪ ኢኻ ኢልና ኢና። ስለዚ ችክን ድዩ እቲ ጸባ ድዩ ወይ ቬጀቴብል ኣሕምልቲ ክብሎ ዝጸናሕኩ ጽቡቅ ገንዘብ ከተእቱ ትኽእል ኢኻ። ካብኡ ን1000 ዝኣኽላ ችክን ፋርም እንተሃሊካ ንኣብነት ወይ እቲ ግራት ማለት እዩ፣ 1000 ዝኣኽላ ጨቃዊት ዝሕዝ ፋርም እንተሃሊካ ወይ እቲ ፊልድ ወይ እቲ ግራት ንብሎ ማለት እዩ፣ እዚ ካብ 2000 ክሳብ 3000 ዝኣክል ወርሓዊ ገንዘብ ከምጻልካ ይኽእል እዩ። ኣይ ቲንክ በቲ ሪሰርች ዝገበርክዎ ዝኾነ ኔራትኒ እያ ከማን ሓንቲ ወረቐት ዝመጻት ንቅድሚ ሕጂ ዘንበብኳ ሎንግ ታይም ማለት እዩ፣ ክሳብ 55 ዝኣክል ፕሮፊት ማርጂን ክትረኽበሉ ከም ትኽእል ጽሑፍ ወይ ሓበሬታ ርእየ ኣለኹ። ስለዚ ባዕልኹም ሪሰርች ብምግባር ክትውስኽሉ ትኽእሉ ኢኹም። እዚ ግን ሓደ ካብቲ ብብዝሒ ንፈልጦ ስለ ዝኾነ ምናልባት ሓደ ካብቲ ኢንተረስት ወይ ከዓ ድሌታት ዝህልወና ክኸውን ስለ ዝኽእል ባዕልኹም ተመሊስኩም ተወሳኺ ሪሰርች ክትገብርሉ የተባባዕኩ ማለት እዩ። ሳልሳይ እምበኣር ኣነ ጽቡቅ ገይረ ዝፈልጦ ዓውዲ እዚ ንሱ ከዓ ከምዚ ጌስት ሃውስ ወይ ከዓ ስሞል ሆቴልስ፣ ንኣሽቱ ሆቴላት ወይ ከዓ ከምዚ ጌስት ሃውስ ኢልካ ትሕዞ እዩ። እንታይ ኢኻ ትገብር ኣብዚ? ሕስር ዝበለ ኣኮሞዴሽን ወይ ከዓ ገዛውቲ ኢኻ ትሕዝ። ንመን ኢኻ ትተኩር? ንኣብነት ኣብ ቱሪስት ወይ ከዓ ዲያስፖራ ካብ ደገ ዝመፁ፣ ምክንያቱ ዝበልኩኹም ብፍላይ ኣብዚ ናይ ኢስት ኣፍሪካ ብዙሓት ካብ ደገ ዝመፁ እዮም ዘለዉ። ምክንያቱ እንግሊሽ ብፍላይ ስለ ዝዛረባ ከምዚ በዓል ኬንያ ከዓ ብጣዕሚ ቀሊሉ ናብ ዓዲ ይመፃ እየን። ብፍላይ ምስዚ ናይ ሳፋሪ ዘለኩም ከም ዝበልኩኹም እቲ ኮስታል ኤርያ ዘሎ ከም በዓል ዲያኒ ሞምባሳ ከይረኣዩ ኣይምለሱን እዮም። ስለዚ ኣብ ዝብለኩም ዘለኹ ቦታ ክትሕዝ እንተኽኢልካ ሓንቲ ግዜ ኣብ ዲያስፖራ ዘተኮረ ወይ ኣብ ቱሪስት ዘተኮረ ማለት እዩ። ገለገለ ሎካልስ ወላ ኣለዉ፣ ግን ካብ ከተማ ናብ ከተማ ዝኸዱ ክኾኑ ኣለዎም። ንሶም ከዓ ኦፍኮርስ እዚ ጽቡቕ ውፅኢት ከምጻልካ ይኽእል እዩ፣ ከምዚ ዓይነት ኣሰራርሓ ዘለዎም ማለት እዩ። ሶ እዚ ደኣ ብኸመይ መገዲ ይሰርሕ ክትብሉ ትኽእሉ ኢኹም። ሓደ ባዕልኻ ገዛ ክትሃንጽ ትኽእል ኢኻ ወይ ክትካረ ትኽእል ኢኻ። ንጌስት ሃውስ ንእሽተይ ናብ ኮንቨርት ክትገብራ ትኽእል ኢኻ ናብ ጌስት ሃውስ ማለት እዩ። ኣጋይሽ ትፈልጡ ኢኹም ጌስት ሃውስ ኤንወይ ልሙድ እዩ ብፍላይ ኣባና። ስለዚ ጌስት ሃውስ ትሕዝ። ክልተ ነቲ ጌስት ሃውስ ሒዝካዮ ዘለኻ ወይ ሆቴል ኢልናዮ ዘለና ማለት እንታይ ኢኻ ትገብሮ? ኣብ ኤርቢኤንቢ ወይ ከዓ ኣብ ቡኪንግ.ኮም ሊስት ትገብሮ። እዚአን ሓዝዎን። ኣብ ኤርቢኤንቢ ወይ ከዓ ኣብ ቡኪንግ.ኮም ሊስት ትገብሮ ወይ ከዓ ትዝርግሖ ኣብኡ ክረኽቡ ከም ዝኽእሉ ማለት እዩ። ምክንያቱ ኣነ ቡኪንግ ክገብር ከለኹ ዝበዝሐ ግዜ ኤርቢኤንቢ እየ ዝጥቀም፣ ግን ቡኪንግ.ኮም ከዓ ኣለኩም ክትጥቀሙ ትኽእሉ ኢኹም ኣብ ልዕሊኡ ማለት እዩ። ስለዚ እሱ ጥራይ ዝገበርካ ግን እኹል ኣይኮነን። ምክንያቱ ተወሳኺ ምግቢ ድዩ ናይ መጓዓዝያታት ድዩ ቁሩብ ተመራሚርካ ኣብቲ ከባቢ ዘይገብርዎ ንስኻ ተወሳኺ ሳፕላይ ብምግባር ወይ ከዓ ቀረብ ብምግባር ተወሳኺ ኣታዊታት ከተእቱ ትኽእል ኢኻ። ወይ ከዓ ሕስር ኣቢልካ ድዩ ዝተፈላለየ ሜላታት ብምጥቃም ማለት እዩ። ንኣብነት ኣብቲ ኣነ ከይደ ዝነበርኩ ዝሓለፈ ቅድሚ 2 ወርሒ፣ ኣይ ቲንክ 2 ወርሒ ገብር ኣይገብርኒ ሜቢ፣ ብሓፈሻ ኣብ ዝሓለፈ 2 ወርሒ ንበሎ ደሓን ወርሒ ክገብር ይኽእል እዩ ምናልባት። ኣብ ዲያኒ ከይደ ነይረ። ዲያኒ ሞምባሳ ከባቢ ዳርጋ 6 ሰዓታት ካብ ዝኸውን ብትሬን ካብ ናይሮቢ ማለት እዩ። እቲ ቦታ ናይ ንግሆ ከይድና ወላ ሓንቲ ሆቴል ክንረክብ ኣይከኣልና፣ ናይ ንግሆ ቡክ ክንረክብ ኣይከኣልና። ኣጋጣሚ ኮይኑ ሽዑ ሰለብሬሽን ነይሩ እዩ። ኦፍኮርስ ከምዚ ናይ ተምሃሮ ድዩ ናይ ዓበይቲ ዓመታዊ ዝግበር ብሓፈሻ እሱ ጥራይ ዘይኮነ ግን ዋላ ኣብዚ ዲሰምበር ወርሒ 10 ክትከይድ ከለኻ ኣብ ካልእ ግዜ ክትከይድ ከለኻ ኣለዎ ሲዝንስ ብፍላይ ወቅትታት ዳርጋ ፉሊ ቡክድ ዝኸውን ንሓንቲ ገዛ ከባቢ 50 ኣይትረክብን ኢኻ፣ ክሳብ 100 ዶላር ክትከፍለሉ ኢኻ ነታ ቡኪንግ ሽዑ መዓልቲ ማለት። ስለዚ ከምዚ ዓይነት ኦፖርቹኒቲ ዕድላት እንተሃልዩ ወል ናይቲ ገዛ ክራይ ቨሪ ሃይ ዝኾነ ዴማንድ ወይ ጠለብ ኣለዎ ነቲ ቪላ ይኹን ኣፓርትመንት ማለት። ስለዚ ብዓይኒ ከምዚ ክትሪኦ ከለኻ ጽቡቕ ኣታዊታት ክትረኽበሉ ትኽእል ኢኻ። ኣብ በዓል ዛንዚባር ተመሳሳሊ፣ ኣብ በዓል ዩጋንዳ ተኸይድኩም ተመሳሳሊ ውፅኢት ክትረኽብሉ ትኽእሉ ኢኹም ማለት እዩ። ራይት፣ ሶ ብኸመይ መገዲ ገንዘብ ተእቱ ኣብዚ? ሓደ ንሓንቲ ለይቲ ኢኻ ትኸፍል። ከም ዝበልኩኹም ንኣብነት ኣብ ዲያኒ ወይ ኣብ ናይሮቢ ንበሎ ደሓን፣ ናይሮቢ ኪሊማኒ ወይ ላቪንተን ንበሎ ብዘየገድስ ኣብ ሓደ ኤርያ ገዛ ኣለካ። 10 ገዛውቲ ኢኻ ሒዝካ፣ ሓደ ጥራይ ዘይኮነ 10 ገዛውቲ ተኻሪኻ ዲኻ ባዕልኻ ዲኻ ስሪሕካ ገዚእካ ዲኻ ከክም ዓቕምኻ። ሓፈሻዊ ንሓንቲ ለይቲ ንሓንቲ ገዛ 40 ዶላር ቻርጅ ትገብር እንተሃሊኻ፣ 40 ዶላር፣ 40 ዝረብዓ 10 ክንደይ እዩ? 40 እዩ ዝኸውን ዘሎ። 40 ብ30 እንተርቢሕኩሞ 1200 መጻልኩም። ንዓመት ከባቢ እየ ዝብለኩም ዘለኹ ልዕሊኡ ክመጽእ ይኽእል እዩ ኦፍኮርስ፣ ከባቢ 12,000 ዶላር ዝኣክል ኣታዊ ትረክብ ኣለኻ ንዓመት ማለት እዩ። እዚ ሙሉእ ኦኩፐንሲ ሬት እንተሃልዎ ወይ ከዓ ሙሉእ ኩሉ ግዜ ተካርዮ እንተኮይንካ ማለት እዩ። ፍርቂ ነካርዮ ድሓን 6,000 ኣታዊ ኣለካ፣ 6,000 ዶላር፣ ልዕሊ 6,000 ዶላር እንተወሓደ ኣብ ዓመት 6 ወርሒ ጥራይ ኣካሪኻ ኣለኻ ወይ ኣብ ወርሒ 15 ጥራይ መዓልቲ ጥራይ ኣካሪኻ ኣለኻ፣ ጽቡቕ ኣታዊ ክትረኽበሉ ትኽእል ኢኻ ማለት እዩ። ነቲ ምብጋሱ ምናልባት ክብድ ይኽእል እዩ፣ ብንእሽተይ ኢኻ ትጅምሮ ማለት እዩ። ሓንቲ ግዜ ኣብኡ ክትሓልፍ ምስ ከኣልካ ግን መትሓዚ የብልካን። ምኽንያቱ ከም ዝበልኮ ፓሲቭ ዝኾነ ኢንካም ክትረኽበሉ ትኽእል ኢኻ ወርሓዊ ማለት እዩ። ሰለስተ ኣቢልና ኣለና መስለኒ። ናብ ራብዐይቲ ተኸይድና፣ እዚ ትራንስፖርት ኤንድ ሎጂስቲክስ እዩ። እዚ ናይ መጓዓዝያታት ሰሚዕኩሞ ትፈልጥዎ ኢኹም ዝበዛሕኩም። ንኣብነት ኣብ ኢንግላንድ ኮይንካ ኣብ ዩጋንዳ ኣውቶቡስ ክትገዝእ ትኽእል ኢኻ። እታ ኣውቶቡስ ካሽ ፍሎው ኩሉ ግዜ ክተምጻልካ ትኽእል እያ። ስለዚ ትራንስፖርት ኤንድ ሎጂስቲክስ ከኣ እዚ ሓፈሻዊ እንታይ ዝገብር፣ ንደቂ ሰባትን ነገራትን ካብ ሓደ ቦታ ናብ ሓደ ቦታ፣ ካብ ከተማ ናብ ከተማ ክኸውን ይኽእል እዩ፣ ካብ ሃገር ናብ ሃገር ክኸውን ይኽእል እዩ፣ ዝተፈላለየ መጓዓዝያታት ብምግባር ኣታዊ ክትረኽበሉ ትኽእል ሓደ ካብቲ ምርጫታት እዩ። ብኸመይ ይሰርሕ? ሓደ፣ ብንእሽተይ ኢኻ ትጅምር። ንኣብነት ናይ ቫን ክትገዝእ ትኽእል፣ ናይ ደሊቨሪ ካብ ሓደ ቦታ ናብ ሓደ ቦታ ትወስድ ቫን ንፈልጦ ኢና እንታይ ከም ዝኾነ ማለት እዩ። ትራክ ክትገዝእ ትኽእል ኢኻ። ኢቭን ወይ ሕስር ዝበለ ንእስ ዝበለ ከምዚ ሞተር ባይክ ወይ ቦዳ ቦዳ ዝዓይነቱ ጽቡቕ ኣታዊ ከምጻልካ ይኽእል፣ ጽቡቕ ይሰርሕ ኣሎ። ኣትሊስት እሱ ምናልባት ውሕድ ዝበለ ገንዘብ እንተሃልዩካ ክኸውን ይኽእል እዩ፣ ግን ዓቢ ዓቢ ዝኾነ ትራክ ድዩ ኣውቶቡስ ድዩ፣ እዚ ክብለኩም ዝጸናሕኩ እንታይ እዮም ዝብሎ ሚኒባስ ክኸውን ይኽእል እዩ። ኣብዚ ሓቢልካ እንተገዚእካ ወርሓዊ ጽቡቕ ካሽ ፍሎ ክትረኽበሉ ትኽእል ኢኻ። እንታይ ኢኻ ትገብር? ኩሉ ግዜ ምስ ሱፐርማርኬት ወይ ከዓ ምስ ዓበይቲ ድኳና ዘለዎም ፓርትነርሺፕ ኢኻ ትኣቱ ወይ ከዓ ምስኦም ማለትሲ ምሕዝነት ትፈጥር ምስኦም፣ ወይ ንፋርመርስ ሓረስቶት ክኾኑ ይኽእሉ እዮም ወይ ድኳናት ክኾኑ ይኽእል፣ ንኣሽቱ ድኳናት ወይ ከዓ እዚ ናይ ደሊቨሪ ብሓፈሻ መዓልታዊ ደሊቨሪ ዝገብራ ምስዚአን ኮንታክት ብምግባር ብምስምማዕ ወርሓዊ ዝኾነ ጽቡቕ፣ ሓደ ኣውቲስታ ብምግባር ወርሓዊ ዝኾነ ጽቡቕ ኣታዊ ክትረኽበሉ ትኽእል ኢኻ። ብፍላይ ኣብዚ ሓቢልካ ክትገዝእ እንተኽኢልካ ማለት እዩ። ብፍላይ ኣብዚ ሜይን ከተማታት ዘሎ ክሪኦ ከለኹ ኣነ ብጣዕሚ እዩ ዝገርመኒ። ካብ ናይሮቢ ናብ ሞምባሳ ዝኸዳ መካይን ጥራይ ብጣዕሚ ብዙሓት እየን ዘለዋ፣ ውሕዳት ኣይኮናን። ካልእ ከተማታት ከዓ ተመሳሳሊ እዩ ዘሎ ማለት እዩ። ስለዚ ኣብ ባዕሊ ዩጋንዳ ተኸይድና ተመሳሳሊ ሓረስቶት ኩሉ ግዜ እንታይ ከድልዮም እዩ? ትራክ ከድልዮም እዩ። ምክንያቱ እቲ ዝሰድዎ ስጋ ክኸውን ይኽእል ወይ ካልእ ነገራት ቀልጢፉ ክባላሾ ስለ ዝኽእል ንዕኡ ፍረሽ ገይሩ ከብፅሓሎም ዝኽእል መካይን ክደልዩ እዮም። ሕጂ ነቲ መካይን ንስኻ ነቲ ናይ ትራንስፖርት ዝብሎ ዘለኹ ማለት ናይ ትራክ ክኸውን ይኽእል እዩ ብዘየገድስ፣ ከምዚ ኮልድ ቼን ዘለዎ ወይ ከዓ ዝሑል ፍሪጃት ተመሳሳሊ ዘለዎ ክኸውን እንተኽኢሉ ጽቡቕ ኣታዊታት ከምጻልካ ይኽእል እዩ። ከም ዝበልኩኹም ግን ተወሳኺ መጽናዕቲ ምውሳኽ ዘድልዮ ዓይነት ቶፒክስ እዩ። እንታይ ደኣ እቲ ዝበለጸ ውጽኢት ከምጽእ ይኽእል ኢለ ንእሽተይ ትንክፍ ትንክፍ የብለልኩም ኣለኹ። ንስኹም ከዓ ውስኽ ውስኽ እንዳበልኩም ጽቡቕ ውጽኢት ከምጻልኩም ይኽእል እዩ መጽናዕቲ ምውሳድ ማለት እዩ። ብኸመይ መገዲ እዩ ገንዘብ ዘእቱ እዚ? ወል ቀሊል እዩ። ማሲ እቲ ደሊቨሪ ትራክ ኣለኩም ካብ ሓደ ቦታ ናብ ሓደ ቦታ ንክኸይድ ካብ 50 ክሳብ 100 ከምጻልካ ይኽእል እዩ፣ ዶላር ክቆጽር ከለኹ ማለት እዩ። እዚ ከተርብሖ ከለኻ ወርሓዊ ድዩ ገለ ከዓ ክሳብ 1000 ዶላር ዝኣክል ብውሕዱ ማለት እየ። ኩሉ ግዜ ኣነ ኮንዘርቫቲቭ ኮይነ ቁጽርታት ዝጽውዕ ወይ ከዓ ውሕድ ዝበለ ማለት እዩ። 1000 ዶላር ወርሓዊ ኣታዊ ኣለካ ወላ ሓንቲ ከይሰራሕካ። ወይ ፓሰንጀር መጓዓዝያታት ኣውቶቡስ እንተሃልያትካ 40 ኮፍ መበሊ እንተሃልይዋ ንሓደ ከዓ ከባቢ 10 ዶላር ተኽፍሎ እንተሃልይኻ ንነፍሲ ወከፍ ትሪፕ 400 ትኸፍል ኣለኻ ማለት እዩ። 20 ትሪፕስ መዓልቲ እንተጌርካ 8000 ረቨኒዩ እዩ ዝኸውን ዘሎ ኣታዊ እዩ። እቲ ፕሮፊት ካብኡ ማርጂን እንተሪኢኹም ከዓ ኦፍኮርስ ክውሕድ እዩ፣ ግን ጽቡቕ ዝኾነ ኣታዊታት ከም ዘለዎ እዩ ዝጥቀስ። ንሱ ጥራይ ዘይኮነ ግን ኣብ ካልእ ከተማታት ከዓ ትርእዩ ትኽእሉ ኢኹም። እዚ ዝብለኩም ዘለኹ ሕጂ ካብ ናይሮቢ ናብ ሞምባሳ ክኸውን ይኽእል እዩ፣ ወይ ካብ ናይሮቢ ናብ ኣምጽሎ ናብ ናይ ዩጋንዳ ካምፓላ ክኸውን ይኽእል እዩ። ሓፈሻዊ እቲ ቁጽርታት ሃይፖተቲካል እየ ዝህበኩም ዘለኹ፣ ግን ጽቡቕ ኣታዊ ከምጻልካ ይኽእል እዩ። እቲ ፕሮፊት ከዓ ካብኡ ካልኩሌት ገይርኩም ከተምጽኦ ትኽእሉ ኢኹም ማለት እዩ። ናይ ሰራሕተኛ ድዩ ናይ ነዳዲ ድዩ ካልእ ካልኩሌት ምግባር። ሓምሸይቲ ብጣዕሚ ትጽበይዋ ሓንቲ ካብቲ ዝነበርኩም እያ። ኣብ ክልተ እያ ክመቕላ ደሓን፣ ምኽንያቱ ክትገፍሓና ስለ ትኽእል እዛ ኣርእስቲ። እታ ካልኣይቲ ኣርእስቲ ዘላ ክትንክፈልኩም እየ። ካልእ ግዜ ቀስ ገይረ ቪድዮ ሪከርድ ክገብረልኩም ይኽእል እየ። ሪከርድ ግበረልና ኢልኩም ኣብቲ ናይ ኮመንት ሴክሽን ተጽሒፍኩም ዝበዛሕኩም ማለት እዩ። ስለዚ ከም መዘኻኸሪ ግን ላይክ ኮመንት ገይርኩም ኣብኡ ከለኹም እንተሓሊፍኩም ሓጋዚ ይኸውን። ስለዚ እዚ ናይ ሪቴይል ሆልሴል ሾፕ ዝብሎ ዘለኹ ናይ ንኣሽቱ ድኳናት ክኸውን ይኽእል እዩ፣ ወይ ከዓ ሆልሴል ካብ ሓንቲ ቦታ ናብ ሓንቲ ቦታ፣ ካብ ከተማ ናብ ከተማ፣ ወይ ከዓ ካብ ሃገር ናብ ሃገር ንብረታት ወይ ክዳውንቲ ወይ እዚ ናይ ሃርድዌር ናይ ኮምፒውተራት ክኸውን ከሎ ወይ ናይ ምግቢ ናይ ገዛውቲ ክኸውን ከሎ ሓፈሻዊ ዝተፈላለየ ማለት እዩ ናብ ፋሚሊ ትህቦ ክኸውን ይኽእል እዩ፣ ወይ ከዓ ንድኳናት ሆልሴል ማሲ ብብዙሕ ትሸጥሎም እሞ ንሶም ከዓ በብሓደ ገይሮም ይሸጥሉ፣ ንስኻ ከዓ ትሕት ዝበለ ማርጂን ብምርካብ ስቲል ብዙሕ ገንዘብ ከተምፅኣሉ ትኽእል ኢኻ። ብፍላይ ከም ደሓን ንሳ ክገልፀልኩም እየ ፅኒሕ ኢለ። ብኸመይ ይሰርሕ? መጀመርያ ድኳን ክትካረ ኢኻ ወይ ክትሕዝ ኢኻ ወይ ክትገዝኦ ኢኻ ብዘይገድስ፣ ግን ኣብ ቢዚ ዝኾነ ኤርያ፣ ብጣዕሚ ቢዚ ዝኾነ ኤርያ ቦታ ትሕዝ። ቀልጢፉ ክሽየጥ ዝኽእል ንብረታት ከዓ ትሕዝ። ማሲ ከተፅንዖ ኣለካ። ኩሉ ግዜ እንታይ እዩ መፅናዕቲ የድልዩ እዩ። ብፍላይ እዚ ዝብለኩም ዘለኹ ዓውዲ እዚ ኣዝዩ ፍልጠት ናይቲ ቦታ፣ ናይቲ ኤርያ፣ ናይቶም ህዝቢ እንታይ እዮም ዝደልዩ፣ ወርሒ ክልተ ወርሒ ግዜ ከተጥፍኡ ትኽእሉ ኢኹም። እንታይ ቀልጢፉ ዝሽየጥ ዘሎ እንዳሓተትኩም ማለት እዩ። ብድሕሪኡ ኣብ ቻይና ዝኸይድ ከም ቻይና ከይድኩም ከተምፅዎ፣ ካብቲ ዓዲ ከይድኩም ዲኹም ከተምፅዎ፣ እቲ ትኽእሉ፣ ብዘየገድስ ግን ከምኡ ዓይነት መገዲ ክትገብሩ ኢኹም። ብፍላይ ሶማላውያን ክትሪኦም ከለኻ ሕጂ they are very good and smart። ሕጂ ብጣዕሚ ንፉዓትን ብጣዕሚ ከዓ ስማርት እዮም። ምክንያቱ እንታይ እዩ ኣብቲ ዕዳጋ ይሰርሕ ፈሊጦም ዳርጋ ንሶም እዮም ክቆፃፀርዎ ንሪኦም ዘለና ኣብዚ ኢስት ኣፍሪቃ፣ በዓል ናይሮቢ ይኹን ካምፓላ ማለት እዩ። ስለዚ እቲ ፋስት ሰሊን ዝኾነ ኣይተምስ ወይ ከዓ ንብረታት ምስ ኣምፃእኩም ናብ ሪቴል፣ ናብ ፋሚሊ ክትሸጥዎ ትኽእሉ ኢኹም፣ ወይ ከዓ ናብ ንኣሽቱ ድኳናት ከተመሓላልፍዎ ትኽእሉ ኢኹም። ከምቲ ዝበልኩኹም ግን ከምቲ ብፍላይ ካብ ሃገር ናብ ሃገር፣ ካብ በዓል ዱባይ፣ ካብ በዓል ቻይና ኣምፂኡ፣ ከም በዓል ቱርኪ ዝኣመሰለ ሃገራት ኣምፂእኩም ሆልሴል ክትሸጡ እንተደሊኹም ከዓ ተወሳኺ ቪድዮ ኣብ ቀፃሊ ሪከርድ ክገብረልኩም እየ። ከም ዝበልኩኹም ሪከርድ ግበረና ኢልኩም ክትፅሕፉ ትኽእሉ እዮም። ዝብለኩም ዘለኹ ግን ኦፍኮርስ እቲ ኢምፖርት ኤክስፖርት ኢልና ንፅውዖ እዩ። ብፍላይ ካብ ቻይና ኣብዚ ግዜ እዚ ክሪኦ ከለኹ ብጣዕሚ ሓደ ካብቲ ጠለብ ዘለዎ እዩ። ግን እንታይ ይሽየጥ ኢልኩም መፅናዕቲ ወሲድኩም፣ ንኣብነት ናይ ኮምፒውተራት ንብረታት ድዩ፣ ናይ ቴሌፎናት ንብረታት ድዩ፣ ናይ ኮንተንት ክሬተርስ ዘለዎ ካሜራ፣ ወዲ ካሜራ ድዩ፣ ናይ ማለት ዝተፈላለየ ዓይነት ኣብ ምንታይ፣ ናይ መካይን ንብረት ድዩ፣ ናይ ብሽግለታ ንብረት ድዩ፣ እንታይ መፅናዕቲ ፈሊጥካ ኣፅኒዕካ ካብ ቻይና ድዩ ካብ ቱርኪ ወይ እውን ካብ ዱባይ ብምምፃእ ፅቡቅ ፕሮፊት ወይ ከዓ መክሰብ ክትረክበሉ ትኽእል እያ። ሻድሻይ፣ ስሞል ስኬል ማኑፋክቸሪንግ። እዚ ከዓ እንታይ ኢኻ ትገብሮ? ብሕስር ዝበለ ማለት እዩ። ከምዚ ተዳሉ ኢኻ፣ ፕሮዲስ ዝኾነ ነገራት ተዳሉ። ኣብነት ዕብይ ዝበለ ማሽነሪ ወይ ከዓ ማሽን ብምምፃእ ናይ ማይ፣ ንኣብነት ናይ ማይ ቦትል ክትሰርሕ ትኽእል ኢኻ። ኦኬ፣ ወይ እዚ ሳሙና፣ ወዲ ሳሙና ዘሎ ግን እንታይ ክትገብር ዘለካ? ባዕልኻ ኢኻ ማኑፋክቸር ትገብሮ ዘለካ፣ ባዕልኻ ኢኻ ክትሰርሖ። ዝኾነ ማሽን ኣምፂእካ ናይ ኩኪን፣ ናይ ምግቢ መስርሒ ክኸውን ይኽእል እዩ፣ ናይ ፈርኒቸር ክኸውን ይኽእል እዩ። ሓፈሻዊ ማሽን ተምፅእ፣ ነቲ ማሽን ከዓ ዝበዝሐ ከም ዝበልኩኹም ናይ ማይ ናይ ዝኾነ ብምድላው ኣዳሊኻ ናብ ዕዳጋ ብምሻጥ ፅቡቅ መክሰብ ክትረክበሉ ትኽእል እያ። ሶ ብኸመይ መገዲ እዩ ዝሰርሕ እዚ? ሓደ ማሽነሪ ትገዝእ ከም ዝበልኩኹም፣ ናይ ግድን ኣይኮንካን ዓብዪ ከም ናይ በዓል ኣማዞን ወይ ከም ናይ በዓል ተስላ መስርሒ ማሽነሪ መካይን መስርሒ ኮንካን ክትገዝእ ናይ ግድን። እንታይ ደኣ ቀለልቲ ሳሙና ከም ዝበልኩኹም ናይ ማይ ማሽነሪ ኣለኩም። ነዚ ብምምፃእ ሽዑ ፓኬጅ ጌርካ ናብቲ ከባቢኻ ምሻጥ ጀሚርካ ብድሕሪኡ ቀስ ብቐስ ስኬል ኣፕ ክትገብሮ ትኽእል ኢኻ ወይ ከዓ ከተዕብዮ ትኽእል ኢኻ። ምክንያቱ በቲ ከባቢ ጀሚርካ ናብ ዓበይቲ ድኳናት ወይ ሱፐርማርኬት ክትሸጦ ትኽእሎታት ኣሎ። ንኣብነት ኣብዚ ናይ በዓል ኣዝዳ፣ ኮስትኮ ገለ ኢልና ንፅውዖ ኣብ ደገ፣ ኣብዚ ከዓ ልክዕ ከምኡ ኣለዎም። ንሰን ወላ ክህልዋ ክእል ሓፈሻዊ ንዖም ክሸጠሎም እንተጀሚርካ ሓንቲ ግዜ ዳሲት ዕዳጋ ሰማይ ክስቀል ይኽእል ይቐልጢፉ። ምክንያቱ ኣብ ዕዳጋ ሓንቲ ግዜ ዕድል እያ ተድልየካ። ነታ ዕድል ተጠቂምካላ ፅቡቅ መክሰብ ክትረክበሉ ወላ ሓንቲ ፀገም ትበሃል የብሉን። ብፍላይ በዓል ኬንያ እንተሪእና ሕጂ እቲ ናይ ሎካል ዝኾነ ናይ ከባቢ ዝኾነ ሳሙና ብጣዕሚ ጠለብ ኣለዎ። ኦይል ወይ ዘይቲ ክንርኢ ከለና ልክዕ ከምኡ ተመሳሳሊ ኣለዎ። ስለዚ ኬንያ ኣብነት ሂበኩም ኣለኹ። ኣብቲ ከባቢ እንተሪኢኹም ንኣብነት ኣብ በዓል ጋና ከዓ ተመሳሳሊ፣ በዓል ናይጀርያ ኢንትረስት ሃልዩም ከዓ ናይ ግድን ተመሳሳሊ ዓይነት ውፅኢት ኣለዎ። ምክንያቱ ተመሳሳሊ ዓይነት ሲስተም ስለ ዝኸደ ሓፈሻዊ። ከምኡ ክብለኩም ግን እቲ ፕሮፊት፣ እቲ መክሰብ ደኣ ካብ ምንታይ ክመፅእ እዩ ክትብሉ ትኽእሉ ኢኹም። ምክንያቱ ማሽነሪ ከተምፅእ ኢኻ ብዙሕ ወፃኢታት ክህልወካ እዩ። እዚ ግን ሓደ ካብቲ ዝዓበየ ማርጂን ፕሮፊት ዘለዎ እዩ ዝገርመኩም። ምክንያቱ ካብ ነፍሲ ወከፍ ዩኒት ወይ ከዓ ነፍሲ ወከፍ ዝሰራሕካዮ፣ ንኣብነት ብማይ ክንቆፅር ከለና ማይ ገንዘብ ክትረክብ ኢኻ። ንኣብነት ንሓንቲ ማይ ፕሮዲስ ክትገብር ወይ ከዓ ንኸተዳሉ 5 ሳንቲም ትወስደልካ እንተሃልያ፣ ንስኻ ብ15 ሳንቲም እንተሸጥካዮ ነታ ሓንቲ ዝብለኩም ዘለኹ፣ ኦኬ፣ 10 ሳንቲም መክሰብ ከሲብካ ኣለካ ካብ ሓንቲ። ኦኬ፣ ካብ ሓንቲ ሓሙሽተ መስርሒ ሓሙሽተ ዝሸጥካዮ 15፣ መክሰብካ 10 ይኾን ኣሎ። ኢማጂን 10,000 ዝኣክል ቦትልስ ወይ ከዓ ጎማታት ናይ ማይ እንተሸጥካ ክንደይ መክሰብ ትረክብ ኣለካ ወይ ክንደይ ኣታዊ? ከባቢ 1,000 ዝኣክል። ካብ 10,000 ቦትልስ ንክሸየጥ ማይ ከዓ ብጣዕሚ ቀሊል እዩ ዝሽየጠልካ ማለት። ስለዚ እዚ ዓይነት ዓውዲ ዝብለኩም ፀናሕኩ ማለት እዩ። ደቂቕ መሰልቲ ፕሮፊቱ፣ እቲ ናቱ ማርጂን ግን ብጣዕሚ ብዙሕ። ምክንያቱ ብብዙሕ ነገራት ቀልጢፍካ ክትሸይጥ ስለ ትኽእል። ኣብዚ ኣብ ረቨኒ ኢኻ ተኪርካ ትሸይጥ ማሲ ክንዲ ኣታዊ እቲ ካብቲ ኣታዊ ዘእተኻሉ ሽዑ ፅቡቅ መክሰብ ከተምፅእ ትኽእል ኢኻ። ምክንያቱ ፅቡቅ መክሰብ ስለ ዘለዎ፣ ፅቡቅ ማርጂን ስለ ዘለዎ ማለት እዩ። ናምበር 7 መወዳእታ እያ ዘላ። ኣብ መወዳእታ ቲፕስ ኣለኩም ኦፍኮርስ። እዚ ከዓ ናይ ኮንስትራክሽን ወይ ከዓ ቢልዲንግ ማተርያል ዝብል እዩ። ኣብ ቀዳመይቲ እንታይ ኢለኩም ነይረ? ሪል ስቴት ወይ ፕሮፐርቲ ሓደ ካብቲ ፅቡቅ ጠለብ ክህልዎ ዝኽእል እዩ ኢለኩም ነይረ። እቲ ፕሮፐርቲ ክትሰርሕ እንተኮይንካ ግን እንታይ ከድልየካ እዩ? ወል ነዚኦም ሕጂ ክጠቕሰልኩም ዘለኹ ናውቲ ብሓፈሻ ነቲ ገዛውቲ መስርሒ ዝተፈላለየ እዚ እንታይ ዝበሃል ሲሚንቶ ክኸውን ይኽእል እዩ፣ እምኒ ክኸውን ይኽእል እዩ፣ ዚንጎ ወዲ ዚንጎ ክኸውን ይኽእል እዩ፣ ንፊኒሽን ዝጠቕመካ፣ ነቲ ፋውንዴሽን ዝጠቕመካ ኩሉ ሓፈሻዊ እዚ መሳርሒታት ኣዝዩ ኣገዳሲ እዩ። ምክንያቱ ገዛ ክስራሕ እንተኮይኑ፣ ምክንያቱ ህዝቢ በዝሕ ስለ ዘሎ፣ ናብ ከተማ ዝመፅእ ህዝቢ በዝሕ ስለ ዘሎ እንታይ ክበዝሕ እዩ? ኮንስትራክሽን ዝኾነ እቲ ቢልዲንግ ማተርያልስ ወይ ከዓ ናውቲ ዝብለኩም ዘሎ ከዓ ፅቡቅ ጠለብ ክህልዎ ትፅቢት ይግበረሉ። ብኸመይ ይሰርሕ እዚ? ንኣብነት ሃርድዌር ወይ ከዓ እዚ ናይ ድኳን ናይ ሰመንት፣ እዚ ናይ ሲሚንቶ ዝብለኩም ዘለኹ፣ ናይ ሩፊን ዘሎ እቲ ስቲል ወዲ ስቲል፣ እቲ ሓፃውንቲ ወዲ ሓፃውንቲ ድዩ ከተዳሉ ኢኻ። ወይ ክትገዝእ ኢኻ። እቲ ናይ ሃርድዌር ድኳን ኢኻ ትገዝእ ዘለኻ ኣብኡ ማለት እዩ። ከምኡ ምስ ገበርካ ማለት እቲ ማኑፋክቸሪንግ ኣለካ ተወሳኺ፣ ባይ ዘ ወይ፣ እዚ ናይ ብሪክ እምንታት ክብለኩም ዝጸናሕኩ ክኸውን ይኽእል፣ እቲ ታይል ኣብ መሬት ዝሰርሖ ክኸውን ይኽእል፣ ሓፈሻዊ እቲ ሳንድ ብሎክስ ክኸውን ይኽእል እዩ። ኩሉ ከተዳልዎ ኢኻ። እታ ንስኻ ድኳን ኣዳሊኻ ዘለኻስ ከምዚ ዓይነት ናይ ማኑፋክቸሪንግ ነገራት ክትሸይጥ እያ ማለት እዩ። ንመን ኢኻ ትሸጦ ሽዑ? ነቶም ገዛውቲ ዝሰርሑ፣ ነቶም ቁጽሪ ሓደ ጠቒስናዮም ዝጸናሕና፣ ብዙሕ ጠለብ ስለ ዘለዎ ኣብዚ ዓዲ። እዚ ዝብለኩም ዘለኹ ሕጂ ከዓ ጽቡቕ ጠለብ ክህልዎ ትጽቢት ትግበረሉ ማለት እዩ። ወይ ከዓ ኮንትራክተርስ ከ ኣለዉ፣ ኦፍ ኮርስ፣ እቶም ባዕሎም ዳይረክትሊ ዘይኮኑ ምስቶም ኮንትራክተርስ ክትረዳዳእ ትኽእል ኢኻ። ምክንያቱ እቲ ገዛ ከስርሕ ከሎ ሓደ ብኮንትራክተርስ ገይሩ ከስርሕ፣ እቶም ኮንትራክተርስ ከዓ ምስኦም ከራኽብዎ እዮም ማለት እዩ። ስለዚ እዚ ከዓ ሓደ ካብቲ ዝበለጸ ውጽኢት ከምጽእ ይኽእል እዩ፣ ግን ንእሽተይ ኣፍልጦ ከዓ ክህልወካ ኣለዎ። ንኣብነት ኣብ ናይሮቢ ወይ ኪጋሊ ክንከይድ ከለና ናይ ገዛውቲ ዘለዎ ጠለብ ተኣምር እዩ። ገዛ ስራሕ ከተብላ ከለኻ ከይሰራሕካ ኣክቹዋሊ ክትሽየጥን ሓደ እዩ ዝኸውን ማለት እዩ። ስለዚ ከምዚ ዓይነት ጠለብ ዘለዎ ቦታታት ኤርያ ብጣዕሚ ብጣዕሚ ቀልጢፉ ስለ ዝኸደልካ፣ እዚ ዓውዲ እዚ ከዓ ሓደ ካብቲ ጽቡቕ መኽሰብ ክህልዎ ዝኽእል እዩ። ከምኡ ጥራይ ዘይኮነ ግን ኣብ በዓል ዳር ሰላም እንተሪኢኹሞ ከዓ ከመይ ዓይነት ዕብየት እዩ ዘምጽእ ዘሎ ርእይዎ። ኩሉ ብሓፈሻ እዚ ኢስት ኣፍሪቃ ማለት እዩ። ኢቭን ኣብ በዓል ማሊ፣ በዓል ኣንጎላ ተኸድካ ከዓ ከምኡ። ኣብዚ ግዜ እዚ ጽቡቕ ጠለብ ቡሚንግ ማርኬት ይኸደሉ ስለ ዘሎ ናይ ሪል ስቴት፣ እዚ ናይ ኮንስትራክሽን ዝብለኩም ዘሎ ከዓ ጽቡቕ ጠለብ ክህልዎ ትጽቢት ይግበረሉ ምስኡ ማለት እዩ። ሶ ብኸመይ መገዲ እዮም ከእትዉ ገንዘብ? ኦኬ፣ ሪቴል ማርክኣፕ ኣለኩም ኣብዚ። ኦፍ ኮርስ፣ ማለት ንሓንቲ ሰመንት ዘላትያ ባግ፣ ንሓንቲ ባግ ወይ ንሓንቲ ቦርሳ ብክንደይ ኢኻ ትሸጣ? ብ8 ቅርሺ ደሓን እንበላ። ኦኬ፣ ብ8 ቅርሺ ገዚእካያ፣ ኦኬ፣ 8 ቅርሺ ወዲኣትልካ ማለት እዩ። ብ10 ቅርሺ ሸይጥካያ፣ 2 ቅርሺ ፕሮፊት ኣለካ፣ 20% ማለት እዩ። 2 ቅርሺ ካብ ሓንቲ ባግ ጥራይ ፕሮፊት ትረክብ ኣለካ። ኢማጂን 2000 ባግ ዝተሸጥ፣ 4000 ፕሮፊት ኣለካ ማለት እዩ። ስለዚ እዚ መኽሰብ እዚ ክትሪኦ ከለኻ ኢን ተርምስ ኦፍ ብብዝሒ ማለት እዩ፣ ብብዝሒ ኢኻ ክትሸይጥ ዝበዝሐ ግዜ ንገዛውቲ እንተኾይኑ ጽቡቕ መኽሰብ ክህልዎ ይኽእል እዩ። ስለዚ ሓፈሻዊ እዚ ዝብለኩም ዘለኹ ኩሉ ጽቡቕ ማርጂን ዘለዎ እዩ። ሕማቕ ማርጂን ትበሃል የብሉን። ምክንያቱ ኣብ ዴቨሎፒንግ ካንትሪስ ወይ ከዓ ኣብ ምዕባል ዘለዎ ሃገራት ክመጽእ ከሎ ናቱ ፕሮፊት ማርጂን ብጣዕሚ ጽቡቕ እዩ። ከም በዓል ናይ በዓል ሱዳን ዝነበረ፣ ናይ በዓል ጁባ ዝነበረ ቅድሚ 5፣ 6፣ 10 ዓመታት ኣይትሕሰብዎ። ኦፍ ኮርስ ግን ብጣዕሚ ስቴብል ዝኾነ ብዓይኒ ፖለቲክስ ድዩ ብዓይኒ ካልእ ነገራት ደሓን ዝኾነ ሃገራት ስለ ዝኾና እዘን ክንጽውዐን ዝጸናሕና ናተን ዕዳጋ ከዓ ሰማይ ክስቀል ትጽቢት ይግበረሉ። ምክንያቱ እቲ ቁጠባ፣ እቲ ህዝቢ፣ እዚ ኩሉ ኣብ ግምት ብምእታው። ስለዚ እዘን ሸውዓተ ኣዝየን ሓደስቲ ይኾና ስትራተጂ ኣብኡ ከለኹም ትንክፍ ትንክፍ ከብለልኩም ሸውዓተ ጠቒሰልኩም ዘለኹ። እታ ቀዳማይ ሪል ስቴት ኢለኩም ነይረ ወይ ረንታልስ ማለት እዩ። ናይ ገዛውቲ ብጣዕሚ ጽቡቕ ኣሎ። ካልኣይቲ ናይ ደርሆ፣ ወዲ ደርሆን እዚ ናይ ኣግሪካልቸር ወይ ከዓ ናይ ፖልትሪ ኢለ ክጠቕሰልኩም ዝጸናሕኩ። ሳልሰይቲ ናይ ጌስት ሃውስ ወይ ከዓ ስሞል ሆቴልስ፣ ንኣሽቱ ገዛውትን ጌስት ሃውስን ጽቡቕ ውጽኢት ከምጽእ ከም ዝኽእል እዩ። ራብዓይ ትራንስፖርት ኤንድ ሎጂስቲክስ ኢለኩም ነይረ፣ እዚ ናይ መጓዓዝያታት ዝኸውን ዘሎ ማለት እዩ። ሓምሸይቲ ናይ ሪቴል ኤንድ ሆልሴል ኢለኩም ነይረ፣ ተወሳኺ ናታ እኳ ኣብ ቀጻሊ ቪድዮ ክሰርሓልኩም ክውስኸልኩም ናይ ግድን ክኸውን እዩ። ሓፈሻዊ ግን ከምዚ ድኳናት፣ ንኣሽቱ ድኳናት ክኸውን ይኽእል እዩ፣ ብብዝሒ ገዚእካ ብብዝሒ ምሻጥ ክኸውን ይኽእል እዩ፣ ብሆልሴል ማለት እዩ። ሓፈሻዊ እዚ ሓደ ካብ ጽቡቕ ውጽኢት ከምጽኣሉ ትጽቢት ዝግበረሉ እዩ። ሻድሻይ ከምዚ ስሞል ስኬል ማኑፋክቸሪንግ ማለት እዩ። እዚ ከዓ ንኣሽቱ ማሽን ብምምጻእ ቦትል ጎማታት ድዩ፣ ሓጻውንቲ ድዩ፣ ዝተፈላለየ ብምስራሕ ጽቡቕ ፕሮፊት ገለ ካብቲ ከምጽእ ትጽቢት ዝግበረሉ ዕዳጋ እዩ። ሻውዒቲ ከዓ ናይ ኮንስትራክሽን ኤንድ ቢልዲንግ ማተርያልስ ወይ ከዓ እዚ ማስ ገዛውቲ መስርሒ ናውቲ ብጣዕሚ ጽቡቕ ውጽኢት ከምጽእ ይኽእል እዩ። ከምኡ ክብለኩም ከለኹ ግን ኩሉ ግዜ ነቶም ኣብ ዲያስፖራ ዘለና እዩ ሜይንሊ ማለት እዩ። ብንኣሽቱ ኢና ንጅምር። ብንኣሽቱ ነገራት ብምጅማር ፈተና ፈቲና ጽቡቕ ውጽኢት እንተሃልይዎ እንታይ ንገብር? ስኬል ኣፕ ንገብር፣ ኣዕቢና ንኸይድ ማለት እዩ። ተወሳኺ ኣብቲ ከባቢ ዘለዉ እሙናት ዝኾኑ ሰባት ማለት ፓርትነርሺፕ ብምግባር ከዓ ዝጽላእ ነገር ኣይኮነን። ንኣብነት ድኳን እንተሃሊካ ማለት ወይ ሆልሴል ካብ ቻይና ንብረት ተምጽእ እንተሃሊካ ንመን ኢኻ ትሸጠሉ ዘለኻ? ኣብቲ ከባቢ ትራስትድ ወይ ከዓ እሙን ዝኾነ ነዊሕ ዓመታት ዘገልገለ ማሲ ክስታይ ዘለዎ ሰብ ክኸውን ክኽእል ኣለዎ ማለት እዩ። ኩሉ ግዜ ከዓ ኣብ ምንታይ ፎካስ ተጌርና ዝበለጸ? ዝበዝሐ ግዜ ንዛረብ ከለና ብፍላይ ኣነ ማለት እዩ ኣብ ቴክኖሎጂ ተኮርና ኢና ንዛረብ። ክሪፕቶ ካረንሲ ክኸውን ይኽእል እዩ፣ ኣርቲፊሻል ኢንተሊጀንስ ክኸውን ይኽእል እዩ። ናይዚ ናይ ባዕሉ ቪድዮ ሪከርድ ክገብረልኩም እየ፣ ጸገም ትበሃል የብሉን። ምክንያቱ ኣገዳሲ ስለ ዝኾነ ብፍላይ ኣብ በዓል ኬንያ እንተርኢናዮ እዚ ናይ ማኒ ትራንስፈር ኣብዚ እዩ ጀሚሩ። እዚ ናይ ሓዋላታት ሶማል ዝገብርዎ ዘለዉ እዚ ኩሉ ገለ ቴክኖሎጂ ዘድልዮ ዓይነት ክስታይ እዩ። ንሕና ግን ኣብዚ ክብለኩም ዝጸናሕኩ ኣብቲ ቤዚክ ወይ ከዓ መሰረታዊ ዝኾነ ንጥቀመሉ ነገራት ኢና ፎካስ ጌርና ንኸይድ ዘለና። ኣብቲ ምግቢ፣ ኣብቲ ሃውሲ ናይ ገዛውቲ፣ ኣብ ናይ መጓዓዝያታት፣ በቃ that's where the money is። እቲ ገንዘብ ኣብኡ እዩ ዘሎ። ኣብዚ ግዜ እዚ ንቐጻሊ ክንሪኦ ኢና። ኣብቲ ናይ ቴክኖሎጂ ከዓ ቪድዮ ክሰርሓልኩም ክኽእል እየ፣ ምክንያቱ ናይ ቴክኖሎጂ ናይ በይኑ ከዓ ኣሎ። ንኣብነት ናይ ሶላር ክህሉ ይኽእል እዩ፣ ናይ ክሪፕቶ ካረንሲ፣ ናይ ማኒ ትራንስፈር ክህሉ ይኽእል እዩ፣ እዚ ሪሚታንስ ንብሎ ማለት እዩ። ዝተፈላለዩ ኣሎ ናይ ቴክኖሎጂ ክንብል ከለና። እዚ ሎሚ ምፅኤልኩም ዘለኹ ካብ ቴክኖሎጂ ወፃኢ ግን ከዓ እቲ መሰረታዊ ንጥቀመሉ እዩ። ሆፕፉሊ ሓጊዘናኹም ምኾና፣ ትፈልጥዎ ነይርኩም ክትኮኑ ትኽእሉ ኢኹም። ከመይ ጸኒሕኩም ኣብቲ ናይ ኮመንት ሴክሽን ኦፍ ኮርስ ክትጽሕፍዎ ደስ ብለኒ። ብዙሕ ጻዕርን ድኻምን ስለ ዝሓትት ኩልኹም ላይክ ኤንድ ሼር ብምግባር እንተወፂእኩም ከዓ ሓጋዚ ይኸውን። ኣብ ቀጻሊ የራኽበና። ሰሰናዩ።